ሰላም ናይ ዩቲዩብ ተኸታተልቲ ከመይ ትኾኑ ሓንቲ ጓል ኣንስተይቲ ብፍቕሪ ይኹን ብሓዳር ምስ ሓደ ወዲ ተባዕታይ ናይ ምቕጻል ዓላማ እንድሕር ኣለዋ ተዘውትሮም ነገራት ዝብል ሒዘልኩም መጽእ ዘለኹ ስጋዕ መጨረሻ ተኸታተሉ። ብዙሕ ግዜ ደቂ ተባዕትዮ ብናይ ደቂ ኣንስትዮ ናይ ፍቕሪ ቋንቋ ኮንፊውዝድ ይኾኑ። ትፈትወኒ ድያ ኣይትፈትወንን፣ ምሳይ ክትቅጽል ትደሊ ድያ ወይስ ኣይትደልን ዝብል ነገር የዳናገሮም። ንምንታይ እዮም ዝዳናገሩ? ምክንያቱ ሓደ ደቂ ኣንስትዮ ፍቕርና ብተግባር ንገልጽ በቃላት ዘይኮነስ በተግባር ጥራሕ ንገልጽ፣ እሱ ዝሐጉሶ ነገር ብምግባር እሱ ከም ተኸበረ ንኽፈልጥ በተግባር ነርዮ ማለት እዩ። ሓደ ደቂ ኣንስትዮ ካንታይን ዝገብራ በቃላት ፍቕረን ይገልጻ፣ ምስኡ ምቕጻል ከም ዝደልያ በቃላት ይገልጻ፣ ከምኡውን በተግባርውን እቲ በቃላት ተዛረበኦ በተግባር የርዮ። ሓደ ደቂ ኣንስትዮ ካንታይ ይገብራ? በቃላት ብጣዕሚ ከም ዘፍቅርኦ ምስኡ ክቅጽላ ከም ዝደልያ፣ ከማኻ ዓይነት ሰብ የለን፣ እስካብ ዕለተ ሞተይ ምሳኻኤ፣ እስካ ክቡር ኢኻ፣ ናይ ቅብጥሮሽ ሽም የውጻሎም፣ ኣብ ተግባር ግን የለዋን። ስለዚ በዚ ምክንያት ኣወዳት ወይ ኮላይ ደቂ ተባዕትዮ ብናይ ጓል ኣንስተይቲ ናይ ፍቕሪ ቋንቋ ናብ ምድንጋር ይኣቱ፣ ኮንፊውዝድ ይኾኑ ማለት እዮም። ስለዚ ሎማዓንቲ ንሪኦ ነገር እንታይ እዩ? ሓንቲ ጓል ኣንስተይቲ ምሳኻ ናይ ምቕጻል ዓላማ እንድሕር ኣለዋ፣ ብፍቕሪ ይኹን ብሓዳር ምሳኻ ናይ ምቕጻል ዓላማ እንድሕር ኣለዋ ተዘውትሮም ነገራት ኢና ክንርኢ። ስለዚ እስኻ ጥራሕ እንታይ ይኩን ኣንባባ ይኩን ናታ ተግባር ናይ ምንባብ ክእለት ክህልወካ ኣለዎ። ጎበዝ ኣንባባይ እንድሕር ኮይንካ ማዕርኽ እንደይ ከም ተኽብረካ፣ ማዕርኽ እንደይ ምሳኻ ምቕጻል ከም ትደሊ ካፍቶም ትገብሮም ነገራት ክተስተውዕል ትኽእል ኢኻ፣ ክተንብብ ትኽእል ኢኻ። ስለዚ እንታይ እዮም እቶም ተዘውትሮም ነገራት ከቕርበልኩም እየ ሓቢርና ንርኣይ። ቀዳማይ ሓንቲ ጓል ኣንስተይቲ ምሳኻ ናይ ምቕጻል ዓላማ እንድሕር ኣለዋ፣ ብፍቕሪ ይኹን ብሓዳር ናይ ምቕጻል ዓላማ እንድሕር ኣለዋ፣ እቲ ፍቕሪ ናብ ዝሓሸ ደረጃ ናብ ጽቡቕ ደረጃ ናይ ምብጻሕ ዓላማ እንድሕር ኣለዋ ነብሳ መሲላ እያ ትቐርበካ። ነብሳ መሲላ ክበሃል ከሎ እንታይ እዩ? ሜክኣፕ ገበረት ኣይገበረት ተማላኺዓ ይኹን ከይተማላኽዐት እንተረኣኻያ ምንም ዓይነት ጣጣ የብላን ማለት እዩ። ምክንያቱ እቲ ፍቕሪ ናብ ዝሓሸ ደረጃ ከብፅሖ ኢላ ስለትሓስብ ምሳኻ ዓላማ ሒዛ ስለዘላ ነብሳ መሲላ እያ ትቐርበካ ማለት እዩ። ዋላ ኣብ ገዛ እንዳሃለወት እስኻ ብሩሑቕ ቦታ ኮይንካ ናይ ቪድዮ ኮል እንድሕር ጌርካላ ከም ዘላቶ ኮይና እያ ተዘራርበካ፣ ፍቓደኛ ኮይና እያ ተዘራርበካ። ጽናሕ ከምዚ ነገር ክገብር ወይ ዝኾነ ነገር ከምዚ ክገብር ኣይትብለካን እያ። ግልጽ ኮይና ዘላቶ ኩነታት ነብሳ መሲላ ትቐርበካ ማለት እዩ። ምክንያቱ ናይ ምቕጻል ዓላማ ኣብ ውሽጣ ስለ ዘሎ ማለት እዩ። ካልእ ከዓ መልእኽቲ ክትልእኸልካ ከላ ዝተብራህርሀ መልእኽቲ እያ ትነግረካ ማለት እዩ። ዝተብራህርሀ ግዜ ወሲዳ ትኩረት ጌራ ንዓኻ ኣባኻ ናይ ግዜን ናይ ትኩረትን ኢንቨስትመንት ትገብር ማለት እዩ። ምክንያቱ ቀጻላይ ሙስኤ ህይወተይ ኢላ ስለተሓስብ ንዓኻ ብዝተብራህርሀ መንገዲ እያ ክትገልጸልካ ትደሊ እምበር ሓፂር ቃላት እወ ኣይኮነን ትብለካ። ዝኾነ ናይ ዝሰልቸዎ ሰብ ዓይነት መልሲ ይኮነትን ትምልሰልካ። በዚ ክርድኦ መኣንታን ግልፂ ክኾነሉ መኣንታን ኢላ ብጣዕሚ ኣብራህሪሃ ንውሕ ዝበለ መልእኽቲ እያ ትልእኸልካ። ጊዜኣ ትኩረታ ከም ዝሃበቶ ኮላይ እስኻ ክትርድአላ ስለትደሊ ማለት እዩ። ስለዚ ከምዚ ዓይነት ብምግባር እውን ፍቕራ ወይ ኮላይ ቀጻልነታ ንዓኻ ዘለዋ ክብሪ ብትገብሮም ነገራት ትገልጸልካ ማለት እዩ። ካልእ ከዓ እንታይ እያ ትገብር? ዝኾነ ሆቢ እንድሕር ኣለዋ ወይ ዝኾነ ነገር እንድሕር ጀሚራ፣ ዝኾነ ክእለት ምምሃር እንድሕር ጀሚራ፣ ናብ ዝኾነ ሓድሽ ነገር ምፍጣር እንድሕር ጀሚራ ንዓ እስኻ ራእየኒ ኢላ ሒዛሃካ ትኸይድ ማለት እዩ። ናይ ዓላማኣ ኣካል ትገብረካ። ንዓስ ክረኣዮሞኒ ርእይቶ ሃበኒ፣ ካባኻ እቲ ዝበለፀ ርእይቶ ካባኻ እያ ክትቅበል ትደሊ። ካብ ማንም ሰብ ንላዕሊ ካባኻ ክትቅበል ስለትደሊ ንዓስ ከረኣየኒ ክገብር ከለኹ ክሰርሕ ከለኹ ወይ ዝሰራሕክዎ ነገር ንዓረኣዮ ወይ ከምዚ ዓይነት ሆቢ ጀሚረ ኣለኹ እሞ ከምዚ ዓይነት ሓፃር ኮርስ ጀሚረ ኣለኹ እሞ ንዓ ምሳይ ኪድ ኣብኡ ኮይንካ ርኢኻኒ ዝኾነ ርእይቶ ክትበኒ ኢኻ፣ ከመሓይሾ ዝግበአኒ ነገር ክትነግረኒ ኢኻ። ከምዚ ዓይነት ንቅድሚት ከምዚ ስራሕ ከፊተ በቲ ዝተምሃርክዎ ነገር በቲ ዝጀመርክዎ ነገር ከምዚ ክገብር ትብለካ ወይ ኮላይ ስለዚ ሕጉሳ ጥራሕ ከም ትገብሮውን ክትነግረካ ትኽእል እያ። ግን እንታይ እያ ትገብር? ዜሩ ናታ ዓለም ኣሎ፣ እሳ ዝፈጠረቶ ዓለም ኣሎ ማለት ሆቢኣ ናታ ዓለማ እዩ። እስኻ ኮላይ ኣብቲ ናታ ዓለም ክትሳተፍ ትገብረካ። እዚ ናይ በይነዩ ትብሎ ነገር የለን። ንዓራኣየኒ ምሳይ ኩን ኣብ ጎነይ ኩን ርእይቶ ሃበኒ ትብለካ ማለት እዩ።
ካልእ ምሳኻ ናይ ምቕጻል ዓላማ ዘለዋ ጓል ኣንስተይቲ እንታይ ትገብር ሙድካ ብጣዕሚ እያ ትርድአካ ብቓላት ዘይትገልጾም ስምዒታትካ ክትርድኦም ትፍትን ማለት እዩ ዝኾነ ክትሓርቕ ከለኻ ወይ ሱቕ ክትብል ከለኻ ዝኾነ ብቓላት ዘይትገልጾም ብዙሓት ዓይነት ስምዒታት ኣለዉ እቶም ከምኦም ዓይነት ስምዒታትካ ካብ ማንም ሰብ ንላዕሊ ትርድአካ ማለት እዩ ስለዚ ኣብ ከምኡ ዓይነት ኩነታት ንኸይትርብሸካ ትፅዕር ካብ ጥቓኻ ትርሕቕ ማለት እዩ ስለዚ ሙድካ ንኽትርድአካ ደጊማ ደጋጊማ ትፍትን ዓይነት ጓል ኣንስተይቲ እያ ካልእ ከዓ ምሳኻ ክትቅፅል ትደሊ ጓል ኣንስተይቲ ትገብሮ ነገር እንታይ እዩ ክተዛርበካ ከላ ቀስ ኢላ ትዛረበካ ማለት ህዲ ኢላ ልስልስ ብዝበለ ቃል ተዛርበካ ማለት እዩ ምክንያቱ ምሳኻ ክትቅፅል እያ ትደሊ እንድሕር ዓዊላ ገንጨርጨር ናበለት ፀርፊ ዝተሓወሶ ቃላት እንድሕር ትዛረብ ኮይና ግን ምጥርጣር ኣለካ ዝኾነ ዝሓሰበቶ ነገር ኣሎ ማለት እዩ ዝኾነ ናይ ዘራርብኣ ኩነታት ክቕየር ከሎ ዝኾነ ኣብ ውሽጣ ዝሓሰበቶ ነገር ከም ዘሎ ክትርዳእ ኣለካ ክትጥርጥር ኣለካ ማለት እዩ እንድሕር ምሳኻ ምቕፃል ትደሊ ኮይና ግን ናይ ዘራርብኣ ኩነታት ቃላታ ኣይቀያየርን እዩ ስለዚ እዚ እውን ንዓኻ መሐበሪ ክኾነካ ዝኽእል ነገር እዩ ካልእ ከዓ እንታይ እያ ትገብር ምሳኻ ክትቅፅል ትደሊ ጓል ኣንስተይቲ ክዕዘበኒ እዩ ከይበለት ነፃ ትኸውን እንድሕር ኮይና ምስ መሓዙታ ትገብሮ ነገር ምሳኻ እንድሕር ትገብሮ ኮይና ምሳኻ ክትቅፅል ትደሊ ጓል ኣንስተይቲ እያ ማለት እዩ ምስ መሓዙታ ሙድ ክትሕዝ ትኽእል እያ ብሰባት ክትሕጅጅ ትኽእል እያ ክትቅልድ ትኽእል እያ ስለዚ እቲ ምስ መሓዙታ ትገብሮ ነገር ምሳኻ ነፃ ኮይና ነፃነት እንዳተሰማዓ እንድሕር ትገብሮ ኮይና ከምዚ ዓይነት ጓል ኣንስተይቲ ምሳኻ ክትቅፅል ከም ትደሊ ክትፈልጥ ኣለካ ማለት እዩ ኣብ ጎንኻ ኮይና ዝኾነ ፐርፌክት ዝመስል ባህሪ ክተርእየካ ከላ ግን ክትጠራጠር ኣለካ ምክንያቱ ከይዕዘበኒ እዚ ዓላማይ ስጋዕ ዘሳኽዕ ከይጠርጠረኒ ከሎ ዓላማይ ኣሳኺዐ ፐርፌክት መሲለ ዝኾነ ክጥቀሞ ዝደሊ ወይ ከሳኽዖ ዝደሊ ነገር ኣሳኺዐ ክርሕቆ እየ ኢላ ስለተሓስብ ዝኾነ ከይትዕዘባ ፐርፌክት መሲላ ክትቀርበካ ትኽእል እያ እዛ ምሳኻ ክትቅፅል ትደሊ ጓል ኣንስተይቲ ግን ምስ መሓዙታ ትገብሮ ነገር ትገብሮ ክዕዘበኒ ኣይትብልን እያ ድሌታታ ስምዒታታ ብሰባት ክትቅልድ ብሰባት ክትሕጭጭ ክትበልዕ ከላ ክዕዘበኒ ከይበለት ኩሉ ነገር ነፃ ኮይና እያ ትገብሮ ማለት እዩ ስለዚ እዚ እውን ካልእ ምሳኻ ክትቅፅል ትደሊ ጓል ኣንስተይቲ ተዘውትሮ ነገር እዩ ካልእ ከዓ ምሳኻ ክትቅፅል ትደሊ ጓል ኣንስተይቲ ትገብሮ ነገር እንታይ እዩ ምሳኻ ትገብሮ ምዝርራብ ምሳኻ ትገብሮ ምይይጥ ምሳኻ ትገብሮ ኮሚኒኬሽን ፕራዮሪቲ ትህቡ እያ ቅድሚ ኩሉ እያ ትሰብዖ ማለት እዩ ስለዚ ንተሓታ ነገር ቶሎ ኢላ ብቕልጡፍ ምላሽ ትህበካ ማለት እዩ እምበር እስኪ ፅናሕ ኢላ ወይ ናይ ምዕርምራም ኩነታት ወይ ኮላይ ክድውለላ ከለኻ ምላሽ ከይሃበትካ ምፅናሕ ከምዚ ናይ ሙድንጓይ ኩነታት ኣይተርእይን እያ ስለዚ ሓንቲ ጓል ኣንስተይቲ ምስ ሓደ ወዲ ተባዕታይ ቀፃልነት ክትሓስብ ከላ ብተርእዮ ፍቕሪ ብተርእዮ ክብሪ ብተርእየካ ዓላማ ቀፃልነት ከም ትደሊ ክተረጋግፅ ትኽእል ኢኻ ንስኻ ጥራሕ ጎበዝ ኣንባቢኹን ተግባራታ ኣንብቦም ጓል ኣንስተይቲ ልክዕ ከም መፅሓፍ እያ እዩ ዝበሃል ተግባራታ እንድሕር ተንብቦም ኮይንካ ብትኽክል ጎበዝ ኣንባባይ እንድሕር ኮይንካ ብትኽክል ምሳኻ ዘለዋ ዓላማ እንታይ ከም ምዃኑ ግልፂ እንዳኾነልካ እዩ ዝመፅእ ስለዚ ናይ ሎማዓንቲ መደበይ እዚ ይመስል ነይሩ ሓድሽ ዝኾንኩም ናይ መደበይ ተኸታተልቲ ሰብስክራይብ ንክትገብሩ ብክብሪ ይዕድም ካልኦት ሰባት ንክከታተልዎም ሼር ግበሩለይ ነዚ ቪድዮ እንድሕር ፈቲኹሞ ላይክ ግበሩ ሓሳብኩም እውን ኣብ ኮሜንት ኣቕምጡለይ ኣብ ቀፃላይ ብካልእ ቪድዮ ክንራኸብ ኢና ስጋብ ሽዑ ሰላም ኩኑ